እዚ ቆልዓ ልዕሊ ማንም ሰብ ክሓስቦ ዝኽእል ምልኩዕ ስለ ዝኾነ ናብ ኩሉ ቦታ ዝኸይድ ገጹ ብሄልመንት ተሸፊኑ እዩ። እንድሕር ደኣ ዘይኣሚንኩም ነታ ተናዲዳ ሄልመንቱ ንኸውጽኦ ዝሓተተቶ መምህር እንታይ ከም ዝገጠማ ረኣዩ። ግን ግዳይ እዚ መግለጺ ዘይብሉ መልክዕ ዝኾነት እታ መምህር ጥራይ ኣይኮነትን። እተን መማህርቱ ሓንሳብ ገጹ ብዝረኣያ ሃገር ምሉእ እንታይ ዓይነት ሕማም እየን ሓሚመን ኢላ ክሳብ እትዛረብ ነብሰን ምቁጽጻር ተሳኢንወን ይዓብዳ። ንምዃኑ ግን እቲ ቆልዓ መን እዩ? እንታይ ከ እዩ ታሪኹ? ክንዲ ዝኣክል ምልኩዕ ዝኾነሉ ምኽንያት ከ እንታይ ይመስለኩም? እዝን ካልእን ንምፍላጥ ክሳብ መወዳእታ ምሳይ ጽንሑ። እዚ ቪድዮ ላይክ፣ ናብ ፈተውትኹም ድማ ሼር ምግባር ግን ከይትርስዑ። ፊልምና ዝጅምር ኩለን ዝተባህለ ኣዝዩ ምልኩዕ ቆልዓ እናረኣየና እዩ። ግን ንኩለን መልክዑ ዓብዪ ጸጋ ጥራይ ዘይኮነስ ዓብዪ መርገም እውን እዩ። ምኽንያቱ ማንም ዝርእየቶ ጓል ምሉእ ንምሉእ ኣብታ ናይ መጀመርያ ጠመታያ ምስኡ ፍቕሪ ዝሕዛ። ብዝኾነ ይኹን መልክዕ ሰውነታ ክትቆጻጸር ድማ ኣይትኽእልን። ሰንኪ እዚ ድማ ኩለን ገጹ ኩሉ ግዜ ክሽፍኖ፣ ካብ ገዝኡ እንከይወጸ ኣብ ክፍሉ ተዓጽዩ ንኽውዕልን ይግደድ ነይሩ። ኣብ ሓደ ዓብዪ ሃፍታም ስድራ ቤት ሕሳስ ልደ እንትኸውን ብጣዕሚ ንፉዕን ስነ ስርዓት ዘለዎን ልዕሊ ኩሉ ድማ ምልኩዕን ቆልዓ እዩ። ዓብዪ ሓዉ ኦስ ኣብ ሶሻል ሚድያ መላይን ተኸተልቲ ዘለውዎ ብጣዕሚ ፍሉጥ ሰብ እዩ። ግን ኦስ ክንድዚ ዝኣክል ተኸተልቲ ዝረኸበ ምልኩዕ ስለ ዝኾነ ጥራይ ዘይኮነስ ንሰባት ትኽክለኛ ፍቕሮም ንኽረኽቡ ብዝተፈላለየ መንገድታት ይሕግዞም ስለ ዝነበረ እዩ። ኣቦኦም ፓርከር ንባዕሉ ሓደ ግዜ ብጣዕሚ ፍሉጥ ጀንጃኒ ሰብ እዩ ነይሩ። ኣብታ ሃገር ልቢ ብዙሓት ኣዋልድ ዝሰበረ ወዲ ተባሂሉ እዩ ዝፍለጥ። ቅድሚ ሓዳር ምግባሩ መንእሰይ ኣብ ዝነበረሉ ሰዓት ድማ ምስ ልዕሊ 12,000 ኣዋልድ ተራኺቡ እዩ ተባሂሉ እዩ ዝእመን። ኦስ ድማ እዚ ናይ ኣቦኡ ሪከርድ ሓደ መዓልቲ ናይ ምስባር ሕልሚ ነይርዎ። ነዞም ስድራ ኩሉ ነገር ኣብ መልክዕን ቁንጅናን ዝተመስረተ እዩ ዝመስል። ንኩለን ግን ነገራት ዝተፈለዩ እዮም። ዓብዪ ሓውን ኣቦኡን እቲ ብሰንኪ መልክዖም ዝረኽብዎ ትኹረት ዋላ የስተማቕርዎ ደኣ እምበር ኩለን ብኡ ዝተኣሰረ ኮይኑ እዩ ዝስምዖ። ምሸት ምሸት ኣብ ገዝኡ ኮፍ ክብል እንከሎ ድማ ሰባት ካብ መልክዐይ ሓሊፎም ትኽክለኛ መንነተይ ተዝርእይዎ ከመይ ጽቡቕ ምነበረ ኢሉ ንነብሱ ይሓትት። ካብ ድኳን ንብረት ንምግዛእ ዝመሰሉ ኣናእሽተይ ነገራት እኳ ካብ ገዛ እንድሕር ደኣ ወጺኡ ኣዋልድ ነብሰን ምቁጽጻር ተሳኢንወን ውነን ስሒተን ክሳብ ዝወድቃ ብዝተፈላለየ ኣንፈት ከም ዞምቢ እየን ዝስዕብኦ። ካልኦት ስድራ ቤቱ ኣምላኽ ዝባረኸና ምልኩዓት ስድራ ቤት ኢና ኢሎም እንትሕጎሱ፣ ኩለን ግን መልክዑ ከም መርገም ምርኣይ ፈጺሙ ኣየቋረጸን። ደገ ክወጽእ እንከሎ ውነአን ንምስሓት ተቓሪበን ኣብ መንገዲ ዘጓየየኦ ኣለዋ ኣዋልድ መልክዑ ርእየን እምበር መንነቱ ፈትየን ኣይኮነን። ኩለን ካብ ኣዋልድ ዝርሕቐሉ ምኽንያት እውን ንሱ እዩ። ሓደ መዓልቲ ብመልክዐይ ዘይኮነስ ብመንነተይ እትፈትየኒ ጓል ክረክብ እየ ኢሉ ድማ ተስፋ ይገብር። ብጣዕሚ ንፉዕን ጎበዝን ተማሃራይ እንከሎ ዋላ ትምህርቲ ዘይምኻድ እዩ ዝመርጽ። ሰንኪ እዚ ድማ ምንም ኣዕርኽቲ ዝበሃል ነገር የብሉን። ደገ ወጺኡ ዘዛርቦ ሰብ እውን የለን። ሰንኪ እዚ ስድርኡ ልዕሊ መጠን ክጭነቑሉ ይጅምሩ። ሓደ ሓደ ግዜ ምስ ዓስኡ ይዛረብን ካርታ ይጫወትን። ሰባት ኣብ ጎኑ ከም ዘለዉ ድማ በይኑ ይዛረብ። ሓደ መዓልቲ እቶም ስድራ እናጠመትዎ ይጸንሑ እሞ ልዕሊ መጠን ምስ ሓዘንሉ ንምንታይ ድሙ ዘይንገዝእሉ ኢሉ ኦስ ሓሳብ የምጽእ። ኣዲኡ ግን ንሱ እኹል ከም ዘይኮነ ትነግሮ። ደገ ወጺኡ ምስ ሰባት ክዘራረብን ኖርማል ህይወት ንኽመርሕ ክሞክርን ክላመድ ኣለዎ ኢላ ሓሳብ ተምጽእ። ድሕሪ እዚ ኦስ ናብ ሓዉ ኩለን ይኸይድ እሞ እንታይ ዓይነት ጓል ኢኻ ትፈቱ ኢሉ ይሓቶ። ኩለን ድማ እታ ዝደልያ ጓል ምልክዕትን ለዋህን እንተኾይና እኹል ከም ዝኾነን ግን ድማ ልዕሊ ኩሉ ንዕኡ ብመልክዑ ፈጺማ ክትፈትዮ ከም ዘይብላ ይነግሮ። ኦስ እዚ ክሰምዕ እንከሎ ብጣዕሚ ይጭነቕ። ምኽንያቱ ሓው ዘይትፈቱ ጓል ንምርካብ ልዕሊ መጠን ፈታኒ ይኸውን። ንኩለን ካብቲ ገዛ ብገለ ምኽንያት ምውጻእ ብጣዕሚ ከቢድ ነገር እዩ ኮይኑ ነይሩ። ግን ኣዲኡ ጀሲካ ኣብ መንጎ ሓንቲ ሓሳብ ሒዛ ትመጽእ። ኣብ ገዛ ንኽነምህሮ ዓቕሚ ዘይብልና እስኪ ነምስል። እንድሕር ደኣ ደኺና ኢና ኢልናዮ ብግዲ ደገ ክወጽእ እዩ፣ ህይወት እውን ክላመድ እዩ። እቲ ምሸት ንሱ ኩለን ማይ ንምስታይ ናብ ክሽነ ክወርድ እንከሎ ኦስ ብካሜራ እናተኸታተሎ ይጸንሕ እሞ ንወለዱ እታ ሰዓት ከም ዝኣኸለት ብሬድዮ ይነግሮም። ኩለን ብድሕሪት ኮይኑ ይሰምዖም ከም ዘሎ ምስ ኣረጋገጹ ድማ ከም ዘይፈለጡ ንኩለን ኣብ ገዛ ክነምህሮ ኣይንኽእልን፣ ሕጂ ኩሉ ንብረትና ሺጥና ትርፍራፍ እናበላዕና ክንነብር ኣለና ኢላ ናይ ብሓቂ ንኽመስል ብሓይሊ እናበኸየት ትጸንሕ። ኩለን እዚ ክሰምዕ እንከሎ ሓቂ መሲልዎ ብሓዘን ኣዒንቱ ዝሕንዝሑ እናበኸየ ከብዱ እናሓሞ ንገዝኡ ይምለስ። ኣብ ዝቕጽል ንግሆ ኩለን እናበኸየ ናብ ታሕተዋይ ክፍሊ ይወርድ እሞ ንወለዱ ምስ ረኸቦም ብጣዕሚ ይቕረ ግበሩለይ፣ ስሱዕ ኮይነ ኣብ ትምህርቲ ንኽመሃር ብዙሕ ጎዲኤኩም እየ፣ ካልኣይ ሰሚስተር ኣብ ትምህርቲ ቤተይ ከይደ ክቕጽሎ እየ፣ በይዛኹም ምንም ነገር ከይትሸጡ ኢሉ ነዲኡ ይለምና። እቶም ስድራ ፍሽኽትኦም እናሓብኡ ብጣዕሚ ደስ ከም ዝበሎም ይነግርዎ። ግን ገና ተሓጒሶም እንከይወድኡ ኩለን ናብቲ ትምህርቲ ቤት ዝኸይድ ናይ ኣወዳት ጥራይ እንተኾይኑ ከም ዝኾነ የረድኦም። ኣብዚ በጺሖም ስድርኡ ኖ ንኽብልዎ ኣይኽእሉን። ካብ ገዝኡ ናብ ደገ ምውጽኡ ጥራይ ንዕኦም እኹል ስለ ዝነበረ ድማ ፍቓደኛታት ይኾኑ። እቲ መዓልቲ ክኣክል እንከሎ ድማ ኦስ ንንእሽተይ ሓዉ ኩለን ሒዝዎ ናብቲ ሃይስኩል ይኸይድ እሞ ኣብኡ ምስ በጽሑ ሄልሜንቱ ንኸውጽኦ ይነግሮ። ኩለን ግን ፍቓደኛ ኣይነበረን። ገጹ ማንም ሰብ ንኸይሪኦ ምሉእ መዓልቲ ንክኽደኖ እዩ ሓሲቡ ዘሎ። ናብ ውሽጢ ክኣቲ እንከሎ እቶም ተምሃሮ ሕሹኽሹኽ እናበሉ ይቕበልዎ። እዚ ኣብ ውሽጢ ክላስ ሄልመንት ገይሩ ዝንቀሳቐሰሉ ሓድሽ ተምሃራይ ታዋ እዩ እናበሉ ድማ በዓልቲ ንባዕልቶም ይተሓታተቱ። ኩለን ትኹረት እቶም ካልኦት መማህርቱ ንዘይምስሓብ ኣብ ጫፍ እቲ ክላስ ኮፍ ይብል። ድሕሪ እዚ እታ መምህር ናብ ውሽጢ ትኣቲ እሞ ንኩለን ክትሪኦ እንከላ ብጣዕሚ ትናደድ። ዝወደይ፣ እዚ እኮ ናይ ሞተር ቅድድም ቦታ ኣይኮነን፣ ትምህርቲ ቤት እዩ። ሄልመንትካ ኣውጻዮ፣ ሽምካ ከዓ ብስነ ስርዓት ንገረኒ ትብሎ። ኩለን ዘረባ እታ መምህር ንኽሰምዕ እቲ ሄልመንት ከውጽኦ እንከሎ እቲ ምስሊ ሃንደበት ይቕየር እሞ እታ መምህር ቡና ኣስሒታ ናብ ኣምቡላንስ ተሰቒላ እናተወሰደት ንሪኣ። ክትከይድ እንከላ እንታይ ዓይነት ሕልሚ ከም ትሓልም ነበረት ኣይፈልጥን፣ ግን ፍሽኽታኣ ልዕሊ ማንም ግዜ ደሚቑ ስለ ዝነበረ ሕጉስቲ ከም ዝኾነት ግልጺ እዩ ነይሩ። ዲን እቲ ቤት ትምህርቲ እናጎየ ይመጽእ እሞ ነቶም ተምሃሮ እንታይ ከም ዝተፈጠረ ይሓቶም። ንሶም ድማ እዚ ሓድሽ ተምሃራይ ልዕሊ መጠን ምልኩዕ እዩ፣ እታ መምህር ክትጻወሮ ስለ ዘይከኣለት እውን ውና ኣስሒታ ኢሎም ይረድእዎ። ኩለን ድሕሪ ማዕጾ ተሓቢኡ እዚ ኩሉ እናሰምዐ ድሕሪ ምጽናሕ ብሕፍረትን ሕርቃንን ተመሊኡ እናጎየ ካብቲ ቦታ ይወጽእ። ግን ብዙሕ እንከይረሓቐ ብድሕሪት ዝኾነ ሰብ ይወቕዖ እሞ ናብ መሬት ወዲቑ ውንኡ ይስሕት። ደጊሙ ክትስእ እንከሎ እቲ ሲዲ ዝበሃል ቅድሚ ደቓይቕ ወቒዑ ኣብ መሬት ዘውደቖ ቆልዓ ይሪኦ። ሲዲ ምስቲ ኢኖና ዲክ ዝበሃሉ ክልተ ኣዕርኽቱ ስሪታክ ዝበሃል ናይ ጀጋኑ ግሩፕ ኣለና ኢሎም እዮም ዝኣምኑ። እቲ ሓቂ ግን ኩሉ ኣብቲ ትምህርቲ ቤት ዘሎ ተምሃራይ ዝጸልኦም ብጣዕሚ ሕማቓት ደንደንቲ ቆልዑት እዮም። ድሕሪ እዚ ሲዲ ቀስ ኢሉ ናብ ኩለን ይቐርብ እሞ ንምንታይ ከም ዝሓዝናካ ትፈልጥ ዶ ኢሉ ይሓቶ። ገና ርእሲ ሕማሙ ዘይለቐቐሉ ኩለን ድማ ክልተ ግዜ ርእሱ ብምንቕናቕ ከም ዘይተረድኦ ይምልሰሉ። ኣብ BBS ዝበሃል ቤት ትምህርቲ እትመሃር ኣማንዳ ናብ እትበሃል ሞዴል መልእኽቲ ንኸብጽሐሎም ከም ዝደልዩ ይነግርዎ። ዓመታዊ ብጣዕሚ ዓበይቲ ናይ ፕሮም ምድላዋት ይገብሩ እዮም። ግን ክንዲ ሰደድና ደብዳቤ ሰዲድና ፈጺሞም ተቐቢሎምና ኣይፈልጡን። ን3 ዓመት ናብኡ ዘይከድሉ ምኽንያት እሱ ምዃኑ ድሕሪ ምርዳእ እዚ ንምቕያር ናቱ ሓገዝ ከም ዘድልዮም ይነግርዎ። ኩለን ሕዚ እውን እንታይ ከም ዝደለዩ እንከይተረድኦ ስቕ ኢሉ እንትጥምቶም ኤማንዳ ናይ ፕሮም ዕድመ እትቕበል ካብ ከማኻ ዝበሉ ቆናጁ ወዳት ጥራሕ እዩ። እስኻ ድማ ንዓና ወኪልካ ክትዕድማ ኢኻ፣ ድሕሪኡ ንሕና ክንከይድ ኢና ኢሎም ይረድእዎ። ብድሕሪት ድማ ኪቦ ዝበሃል ሓደ ምስኪናይ ቆልዓ ኮፍ ኢሉ እናሰምዐ ይጸንሕ። ካብቶም ሲዲ ብዘይምቁራጽ ዝድንድኖም ቆልዑት ሓደ እዩ ነይሩ። ኩለን ሱቕ ክብል እንከሎ ሃሊመንቱ ብተደጋጋሚ ገይሮም ይሰብሩሉ እሞ እንድሕር ዳ ፈቓደኛ ዘይኮንካ ንዓኻ እውን ከምዚ ሃሊመንት ቅንጥቅጠካ ኢና ኢሎም የፈራርሕዎ። ኩለን ዓቕሊ ይውድእ እሞ ነቶም ተምሃሮ ናብ ዳይሬክተር ሪፖርት ንምግባር እናተጓየ ይኸይድ። ኪቦ ጠጠው ክብሎ ይሙክር፣ ግን ኩለን እንከይሰምዖ ናብቲ ቢሮ ይኸይድ እሞ ነቲ ዳይሬክተር ረኺቡ ኩሉ ነገር የረድኦ። ግን ኪቦ ንምንታይ ጠጠው ከብሎ ይሙክር ከም ዝነበረ ሕጂ እዩ ግልጺ ዝኸውን። ለካ ሲዲ ወዱ ንዚ ዳይሬክተር እዩ። እቲ ዳይሬክተር ድማ እዚ ቆልዓ ሰንኪ እታ ፕሮም ንሳ ኣብዚ ትምህርቲ ቤት እዚ ን3 ዓመት ሙሉእ ኮፍ ኢልኒ፣ እንታይ ከም ዝገብሮ ኣይፈልጥን። እንድሕር ደኣ ንስኻ ከምኡ ክትገብር ክኢልካ ግን እንከየሳኻዕካሉ ደጋጊምካ ከም ትወድቕ እናገበርኩ ፈጺመ ካብዚ ትምህርቲ ቤት እዚ ኣየውጸካን ኢሉ የፈራርሖ። ንምሸቱ ኩለን እንታይ ከም ዝገብር ጠፊእዎ ኮፍ ኢሉ እናሓሰበ እንከሎ ኪቦ መስተ ሒዙሉ ይቐርብ እሞ ዝበሉና እንድሕር ደኣ ዘይጌርና ካብዚ ጉዳይ እዚ ፈጺምና ክንወጽእ ኣይንኽእልን፣ ምስምዕማዕ ይሕሸና ኢሉ ንኩለን ከረጋግዖ ይሙክር። ኩለን ቁሩብ እናሓሰበ ድሕሪ ምጽናሕ ግልጽ ኢሉ ንኪቦ ይሪኦ። ኩለን ቅድሚ ሕጂ ንመልክዑ እንከይተገደሰ ጽቡቕ ነገር ዝገበረሉ ሰብ ገጢምዎ ኣይፈልጥን። ዓርኪ ምሓዝ ከምዚ ድዩ ኢሉ ድማ ንባዕሉ ይሓትት። ኣብ ዝቕጽል መዓልቲ እቲ ስራሕ ንምውዳእ እቶም ክልተ ኣዕርኽቲ ናብቲ ኣዋልድ ጥራይ ዘለዋሉ ዓብዪ ትምህርቲ ቤት ይኸዱ። እተን ኣዋልድ ካብ ክላስ ኣብ ዝወጻላ ሰከንድ ገለ ፍሉይ ነገር ከም ዝሸተተን የስተውዕላ። ናይ ወዲ ጨና እዩ ነይሩ። ብሓደ ግዜ ድማ ሙሉእ ትምህርቲ ቤት ናብዞም ክልተ ኣዕርኽቲ ይግምጠል እሞ መን እዩ ዘየልመን ተሸፊኑ ናይ ገጹ ክፉእ ክኸውን ኣለዎ ከምዚ ኢሉ ዝሕባእ ኢለን ብተፈላለየ ኣንፈት እናጸረፋን እናዋረድኦን ይጸንሓ። ኩለን ዓቕሉ ይውድእ እሞ እታ ሃሊመንቶ ካብ ርእሱ ከውጽኣ እንከሎ እቲ ከተማ ሙሉእ ይትኮስ። እተን ክጸርፍኦ ዝጸንሓ ኣዋልድ ሙሉእ ንሙሉእ ነብሰን ምቁጽጻር ይሰኣናን። ሃንደበት ድማ እቲ ምስሊ ተቐይሩ ሪፖርት ናብ ዝግበር ዝነበረ ዜና ይወስደና። ሰንኪ ሓደ ምልኩዕ ቆልዓ ሰውነተን ምቁጽጻር ዝተሰኣነን ኣዋልድ ንምንክብኻብን ንምርግጋዕን ፖላዊስ፣ ናይ ሓደጋ ግዜ ሰራሕተኛታት፣ ሓዊ መጥፈእቲ፣ ኣምቡላንሳትን ዝተኻእሎም ከም ዝገብሩሉ ይነግር። ኣብ ተመሳሳሊ ሰዓት እታ ኣማንዳ ትበሃል ኩሉ ዝሓምያ ዘሎ ቆልዓ ኣብ ሓደ ናይ ፎቶሹት ስቱድዮ ኮይና እቲ ዜና ትሰምዕ እሞ ንምንታይ ምዃኑ ዋላ ግልጺ ኣይኹን ብጣዕሚ ሕጉስቲ እያ ትመስል። ጽንሕ ኢላ ንመልክዓ ዝምጥን ንሱ ጥራይ ምዃኑን ዝገበረት ጌራ ትረኽቦን ናታ ክትገብሮን ከም ዘለዋ ድማ ትዛረብ። እቲ ዜና እናተስፋሕፍሐ ክኸይድ እንከሎ ግን እቲ ዕግርግር ናብ ናይ ኩለን ገዛ ይበጽሕ። ካብ ዝተፈላለዩ ክፋላት እታ ከተማ ብዙሓት ኣዋልድ ናይ ኩለን ገጽ ንሓደ ግዜ ንምርኣይ ጥራይ ብዙሕ መጠን ቅርሺ ንምኽፋል ተዳልየን ነዊሕ ሰልፊ ሒዘን ንረኽበን። ኣብ ክንዲ ምድንጋጽ ግን ናይ ኩለን ስድራ ቤት ናይ ቢዝነስ ዕድል እዩ ተራእይዎም። ኣቦኡ ንኩለን ዝኾነ ፓርከር ኣብ ኣፍ ደገ ኮይኑ 25,000 ንኩለን ይኸፍል። ጀሲካ ድማ ኣብ ውሽጢ እቲ ገዛ ንሱ ዝንቀሳቐሰሉን መጫወቲኡን ነተን ዘእውያ ነበራ ኣዋልድ ንምርኣይ ብዙሕ ቅርሺ ተኽፍለን። ቅርሺ ብዝተፈላለዩ ኣንፈት እዩ ዝፈስስ ነይሩ። ኩለን ግን ኣብ ካልእ ክፋል እቲ ከተማ ኮይኑ ብዜና እዚ ክርኢ እንከሎ ብጣዕሚ ይናደድ። ስድርኡ ንትምህርቲ ቤት ዝሰደድዎ እዚ ሓሲቦም ከም ዝኾኑን ዝኹሉ ግዜ ይጥቀሙሉ ከም ዝነበሩን ይፈልጥ እሞ ብሓዘንን ንደትን ዝተደፍኣ ንብዓት ካብ ኣዒንቱ ምውራድ ይጅምራ። ምንባር ብጣዕሚ ተጸሊእዎ ዝነበረ ኩለን ህይወቱ ንምጥፋእ ናብ ሓደ ነዊሕ ፎቕ ይድይብ። ኣብታ ሰከንድ ንሳ ዓብዪ ሓው ኣስ ይድውለሉ እሞ ብድሕሪቱ ብዙሓት ኣዋልድ እናተሰለፋ ክርኢ እንከሎ ብጣዕሚ ተናዲዱ ክሒድካኒ ኢሉ እታ ስልኪ ዓጽዩ ንምዝላል እናተዳለየ ይጸንሕ። ግን ብድሕሪቱ ሃንደበት ክትመውት ተደሊኻ ሙት፣ ግን ኣብ ቅድመይ ከይትመውት ናብ ዘይመዘዘይ ከይተእትየኒ ዝብል ድምጺ ይሰምዕ እሞ ደንጊጹ ግልጽ እንትብል ሓንቲ ቆንጆ ጓል ኮፍ ኢላ እናጠመተቶ ይሪኣ። እዛ ቆልዓ ሬራ እያ ትበሃል ነይራ። ኩለን ተገምጢሉ እናጠመተቶ ይሪኣ እሞ ምንም እንከይመሰላ ናብ ምንባባ ትምለስ። ድሕሪ እዚ ኩሉ መከራ ብመልክዐይ ዘይዓብድ ሰብ ግዲ ረኺበ ኢሉ ንዓይ ክትርእይኒ እንከለኺ ዝስምዓኪ ነገር የለን ዶ ኢሉ ይሓታ። ሬራ ግን ምንም ኣይስምዓን ነይሩ። እንታይ ትዛረብ ኣለኻ? ኣይጥዑይን ዲኻ ኢላ ድማ ተናዲዳ ሓዲጋቶ ትኸይድ። ኩለን ልቡ ብሓይሊ ምውቃዕ ይጅምር። ቅድሚ ሕጂ ከምዚ ዓይነት ስምዒት ተሰሚዕዎ ኣይፈልጥን። እዚ ስምዒት እዚ ዶ ይኸውን ፍቕሪ ዝበሃል ኢሉ ድማ ንባዕሉ ይሓትት። ድሕሪ እዚ ንዓርኩ ኪቦ ይረኽቦ እሞ ሒዝዎ ናብ ገዝኡ ይኸይድ። ኣዲኡ ድማ ኣብ ቁልዕነታ ዝገጠማ ታሪክ ትነግሮም። እቲ ታሪክ ብዛዕባ ፍቕራዊ ርክብ እንትኸውን ግን ብመልክዕ ዘይኮነስ ብእምነት፣ መስዋእትን መከራን ዝተመስረተ እዩ ነይሩ። እቲ ታሪክ ክሰምዕ እንከሎ ድማ ኩለን እዚ መርገም እዚ ንዕኡ ንምስቓይ ዘይኮነስ ትርጉም ፍቕርን ህይወትን ንኸላምዶ ከም ዝኾነ ምጥርጣር ይጅምር። ካብ ዝውለድ ንመጀመርያ ግዜ ድማ ሰላም ክስምዖ ይጅምር። ኣብ ዝቕጽል መዓልቲ እቶም ክልተ ኣዕርኽቲ ናብቲ ናይ ኣዋልድ ቤት ትምህርቲ ይምለሱ እሞ ንኣማንዳ ረኺቦም እቲ ሲዲ ንኸብጽሕዎ ዝሃቦም ደብዳቤ ይህብዋ። ኣማንዳ ብናይ ኩለን መልክዕ ከም ዘይተደነቐት ክተምስል ትምኩር። ግን ግምጥል ኢሉ ክኸይድ እንከሎ ብጣዕሚ ተሃንጥያን ተሓጒሳን ስለ ዝነበረት ኣፍንጫኣ ምድማይ ይጅምር። ቀልጢፋ ገጻ ትሓብእ እሞ እሳ እውን ኣብ ትሕቲ መርገሙ ከም ዝኣተየት ይርድኣ። ኣብ መንጎ እተን ንዓበዳ ከቢበንኦ ነበራ ኣዋልድ ግን እታ ሬሬ ትበሃል ኣብ ዝሓለፈ መዓልቲ ህይወቱ ዘድሓነትሉ ቆልዓ ይሪኣ። እታ ብመልክዑ ምንም ዘይተሰምዓ ጓል ግን ንኽቐርባ እናተዳለየ እንከሎ እተን ካልኦት ኣዋልድ እናኸበባ ናብ ካሊእ ኣንፈት ይወስድኦ እሞ ደጊሙ ሰላም ንኽብላ ዕድል እንከይረኸበ ትጠፍኦ። ከምዚ ኢሎም መዓልታት ክሓልፉ እንከለዉ ድማ ኩለንና ኪቦ እናተቐራረቡ ይመጹ። ብሓደ ይስሕቁ፣ ይጫወቱ፣ ኣብ ናይ ትምህርቲ መሰናኽላት ድማ ይተሓጋገዙ ነይሮም። ሓደ መዓልቲ ግን ኪቦ ንኩለን ንዓናይ እስኪ ኣብ ሓደ ድኳን ብጣዕሚ ዝፈትያ ቆልዓ ኣላ ከርእየካ ኢሉ ይወስዶ። ኩለን ፍቓደኛ ኮይኑ ናብቲ ቦታ ክኸይድ እንከሎ ግን እታ ኪቦ ፈትይዋ እኒኦ ጓል ሬሬ ኮይና ስለ ዝጸንሐት ብጣዕሚ ይድንግጽ። ኩለን ንሬሬ ብጣዕሚ ከም ዘፍቅራ ሎሚ ምንም ከይፈለጠ ኪቦ ተረጋጊዑ ንኽልቲኦም የፋልጦም። ካብቲ ግዜ እሱ ንደሓር እቶም ሰለስተ ብዙሕ ግዜ ብሓደ ከሕልፉ ይጅምሩ። ምግቢ ምብላዕ፣ ምንቅስቓስን ምጭዋትን ናይ ኩሎም ይኸውን። ቀስ እናበለ ድማ ኩለን ዓርኩ ኪቦ ብጣዕሚ እናቕንኦ ይመጽእ። ምሸት ምሸት ብዛዕባ ሬሬ እናሓሰበ ፈጺሙ ድቃስ ዝበሃል ኣይመጾን። ተጨናኒቑ ብዛዕባ ፍቕሪ ቁሩብተይ ንኸማኽሮ ካብ ዓብዪ ሓዉ ኣስ ሓገዝ ይጥየቕ። መን ምዃኑ ንኸይፈልጦ ግን ገጹ ተሸፊኑ ቆቢዕ ገይሩ ይመጽእ። ግን ኣስ ሓዉ ምዃኑ ክፈልጥ እንከሎ ብጣዕሚ ተሓጒሱ ኣዒንቱ ምንባዕ ይጅምር። ድሕሪ እዚ ኩሉ ግዜ ናይ ፍቕሪ ምኽሪ ደሊኻ ናባይ መጺኻ ምሽ እናበለ ድማ ይስሕቆ። ብዙሕ እንከይደንጎዩ ወለዶም እውን ኣብኡ ከም ዘለዉ ይፈልጥ እሞ ንኹላቶም ይቕረ ይገብረሎም። ምኽንያቱ ንሶም ናብ ትምህርቲ ቤት ተዘይሰድዎ ነይሮም ንዓኣ ፈጺሙ ኣይምረኸባን ነይሩ። ኣብ ዝቕጽል መዓልቲ ምስ ስድርኡ ዕዳጋ ክኸይድ እንከሎ ዝተፈላለየ ልባ ክማርኸሉ ዝኽእል መንገድታት ይነግርዎ። ከመይ ኢሉ ክዛረባ ከም ዘለዎ፣ እንታይ ዓይነት ውህብቶ ክህባ ከም ዘለዎን እንታይ ሰዓት ክቖጽራ ከም ዘለዎን። ኩለን ዋላ ክዛረቡ እንከለዉ ይስምዓዮም ደኣ እምበር ኣብ ርእሱ ብጀካ ናይ ሬሬ መልክዕ ካሊእ ነገር የለን። ቀስ እናበለ ድማ ኣብ ርእሱ ሕማቕ ሓሳብ ክመጽእ ይጅምር። እንድሕሪ ደኣ ንኩለን ከም ገለ ገይረ ካብ ኣርሒቐዮ ሬሬ ናይ በይነይ ክትከውን ክትክእል እያ። ድሕሪ ዝተወሰኑ መዓልታት ኣማንዳ መልሲ ንምሃብ ናብቲ ናይ ኣወዳት ትምህርቲ ቤት ትመጽእ። ኣብኡ ዝጸንሑ ኣወዳት ንዓኣ ብምርኣዮም ብጣዕሚ ይህንጠዩ። ግን ንኹላቶም ሓሊፋ ናብ ኩለን ትኸይድ እሞ ኣብ ዝቕጽል መዓልቲ ናብ ዝካየድ ዓብዪ ናይ ልደታ ምድላው ትዕድሞ። ከም ውህብቶ ድማ ሓዳሽ ኣይፎን ሒዛሉ ትመጽእ። ኣብ ዝቕጽል መዓልቲ ኩለን፣ ኪቦና ሬሬ ናብቲ ኣብ ዓብይን ክባርን ክለብ ዝተገብረ ምድላው ይኸዱ። ኣብቲ ምድላው ንዕኦም ብዙሕ ዝግበር ነገር ስለ ዘይነበረ ኮፍ ይብሉ እሞ ንሬሬ ክዛረባ ይሞክር፣ ግን ድማ ምንም ኣይተሳኽዐሉን። ምስ ኪቦ ክትከውን እንከላ ግን ትስሕቕን ትደርፍን ትጫወትን እያ። ኩለን እዚ ክርኢ እንከሎ ድማ ልቡ ብኻራ ዝተወግአ ኮይኑ ይስምዖ ነይሩ። ድሕሪ እዚ ኪቦ ናብ ሽቓቕ ይኸይድ እሞ ክልቲኦም በይኖም ክተርፉ እንከለዉ እናንቀጥቀጠ ሬሬ ኢሉ ይጽውዓ እሞ ኣቤት ክትብሎ እንከላ ንኪቦ ትፈትዮ ዶ ኢሉ ይሓታ። ንሳ ድማ ክንድኡ ኣይፈትዮን ኢላ ክትምልሰሉ እንከላ እምበኣር ኪቦ እውን ንኣማንዳ እምበር ንዓኺ ኣይፈትየክን ኢሉ ሓስዩ ከፈላልዮም ይሞክር። ሬሬ ኣብ ገጻ ዝነበረ ፍሽኽታ ጠፊኡ ሃንደበት ምንም ከይተዛረበት ጸጥ ትብል። እቲ ስቕታኣ ግን ብዙሕ ነገር እዩ ተዛሪቡ። ብሓቂ ንኪቦ ብጣዕሚ እያ ትፈትዮ ነይራ። እዚ ብምስማዓ ድማ ብጣዕሚ ትሓዝን። ኩለን እዚ ብምግባሩ ሕማቕ ተሰሚዕዎ እንከይደንጉየ ካብቲ ቦታ ይወጽእ። ድሕሪ እዚ ናብ ኣማንዳ ይድውል እሞ ሓደ ነገር ንክትገብረሉ ይሓታ። ንሳ እውን ጋእ ሰጋእ እንከይበለት ፍቓደኛ ትኸውን። ድሕሪ እዚ እቲ ናይ ኣማንዳ ዓመት ንምኽባር ዝተገብረ ዓብዪ ምድላው ንመዓልታት ይቕጽል። ኩለንን ኣኪቦ ብሓደ ይመጹ እሞ ኣማንዳ ኣብ ኣፍ ደገ ጸኒሓ ድሙቕን ኣዝዩ ፍሉይን ኣቀባብላ ትገብረሎም። ከምቲ ኩለን ሓቲትዋ ዝነበረ ድማ ንኩቦ ኢዱ ሒዛ እናሰሓቐት እናጀንጀነት ፍልይ ኣቢላ ንወይኑ ሒዛቶ ርሒቓ ትኸይድ። ብዙሕ ከይደንጎየት ሬሬ ናብቲ ምድላው ትመጽእ እሞ ነዞም ክልተ ኣዕርኽታ ናብ ኩሉ ኣንፈት እናጠመተት ትእልሾም። ግን ናብ ሓደ ኣንፈት ግልጽ ክትብል እንከላ ኣማንዳ ንኩቦ እናሰዓመቶ ትርኢ እሞ ብጣዕሚ ትድንግጽ። ኣዒንታ ንብዓት መሊኡ ድማ ምንም ቃል እንከይተዛረበት ናብቲ ጸልማት እናጎየት ትወጽእ። ኩለን ሽማ እናጸውዐ እናጎየ ይስዕባ እሞ ኣብ ሓደ ጸልማት እናበኸየት ትጸንሖ። ኩቦ ብዛዕባ መልክዕ ዘይግደስ ፍሉይ ወዲ እዩ ዝመስለን ነይሩ። ለካ ኣወዳት ኩላትኩም ማዕረ ኢኹም ኢላ ኩለን ዝኹሉ ከም ዘወጠኖ እንከይፈለጠት እናነበዐት ክትነግሮ ትጅምር። ኩለን ቀጥቀጥ እናበለ ንዓኺ ብመልክዕኺ ጥራይ ኣይኮንኩን ፈትየኪ፣ ናይ ሓቂ የፍቅረኪ ኢሉ ይነግራ እሞ ሬሬ ንዓኻ ከም መሓዛይ ኣሕሊፈ ርእየካ ኣይፈልጥን ኢላ ሓዲጋቶ ንገዛኣ ትኸይድ። ኩለን ብዝገበሮ ነገር ተጣዒሱ ኣብኡ ጠጠው ኢሉ ይተርፍ። ኣፍቃሪቱ ክወስደሉ ኢሉ ንዓርኩ ክሒድዎ፣ ኣብ መጠረሻ ግን ክልቲኦም ስኢንዎም። ብዙሕ እንከይጸንሐ ኣብቲ ምድላው ሓያል ዕግርግር ይለዓል። ናብቲ ምድላው ተዓዲሙ ዝነበረ ሲዲ ኩቦና ኣማንዳ እናተሰዓዓሙ ይሪኦም እሞ ብጣዕሚ ይሓርቕ። እታ ን3 ዓመት ዝጽበያ ነበረ ኣፍቃሪቱ ሓደ ታራ ቆልዓ እናሰዓመ ክርኢ እንከሎ ብቁጥዐ ይመልእ እሞ ኣብቲ ጸልማት ሰብ ዘይብሉ ፓርኪንግ ሎት ረኺቡ ብዘይ ምቁራጽ ምስ ካልኦት ኣዕሩኽቱ ኮይኑ ይቕጥቅጦ። ኩለን እዚ ኩሉ እንትፍጠር ብፍርሒ ተመሊኡ ኣብ ሓደ ጸግዒ ኮይኑ ይርኢ። ክሕግዞ ይደሊ ኣሎ፣ ግን ድማ ሰውነቱ ብፍርሓት ተመሊኡ ክንቀሳቐሰሉ ኣይከኣለን። ሲዲ ምስ ኣዕሩኽቱ ምቕጥቃጥ ወዲኡ ሓዲግዎ ክኸይድ እንከሎ ኩለን ናብ ኪቦ እናጎየ ይኸይድ እሞ እቲ ቆሲሉ ዝነበረ ሰውነቱ ኣልዒሉ ናብ ናይ ኣዲኡ ገዛ ይወስዶ። ኣዲኡ ወዳ ከምዚ ኢሉ ብምርኣያ ብጣዕሚ እናሓዘነት ቆስሉ ትሕክመሉ እሞ ምንም ከም ዘይኮነ ነጊሩ የረጋግዓ። ድሕሪ እዚ ኪቦ እዚ ኩሉ ከም ዘይተቐጥቀጠ ካብ ዓራቱ ይትስእ እሞ ኩለን ኩሉ ግዜ ክረኽባ ዝምነ ዝነበረት ብጣዕሚ ፍልይትን ክባርን ካርድ ኣውፂኡ ይህቦ። ኩለን ስምዒታዊ ኮይኑ ናይ ብሓቂ ድኻ እዚ ትበኒ ኣለኻ ኢሉ ይሓቶ። ኪቦ ድማ ትቕልድ ዲኻ ኣለኻ፣ ንስኻ እኮ ናይ ቀረባ ዓርከይ ማለት ኢኻ። እዚ ካርድ እዚ ይውሕደካ እምበር ፈጺሙ ኣይበዝሐካን ኢሉ ክዛረቦ እንከሎ ኩለን ኩሉ ዝገብሮ ነገር ኣጣዒስዎ ኣዒንቱ ብንብዓት ይመልእ። ካብዚ ንላዕሊ ሓቢእዎ ክቕጽል ስለ ዘይከኣለ ድማ ንኪቦ ኩሉ ነገር ይነግሮ። ንሬሬ ዝነበሮ ስምዒት ካብኣ ንኽፈልዮ ኢሉ ምስ ኣማንዳ ዘዳለዮ ውጥንን። ኪቦ ብሓደ ጊጸ ገጹ ይእሰር እሞ ካብ መጀመርያ ንሬሬ ከም ዝፈተኻያ ተትነግረኒ ነይርካ ኣነ ጸግዒ ክሕዘልካ ነይረ እየ። ልዕሊኣ ንስኻ ኣብ ህይወተይ ዓብዪ ትርጉም ነይርካ። ኣብ ክንድኡ ግን ኣዕሺኻኒ፣ ሸዊድካ ተጫዊትካለይን ተጠቒምካለይን ኢሉ ደጊሙ ገጹ ክሪኦ ከም ዘይደሊ ብምዝራብ ካብ ገዝኡ ንኽወጸሉ ይነግሮ። ኩለን ከረድኦ ይምኩር፣ ግን ኪቦ ንኽሰምዖ ፍቓደኛ ኣይነበረን። ከምዚ ኢሉ ድማ ኩለን እቲ ዝነበሮ ናይ መጠረሻን ናይ መጀመርያን ሓደ ዓርኪ ይስእን። ድሕሪ ነዊሕ ግዜ ኩለን ንገዛ ይምለስ። ስድርኡ ደጊሞም ስለ ዝረኣይዎ ብጣዕሚ ሕጉሳት ኮይኖም ንኽሓቑፍዎ እናጎየዩ ይትስኡ። ኩለን ግን ገጹ ኣሲሩ ዋላ ሓንቲ ቃል እንከይተዛረቦም ናብ ክፍሉ ይምለስ እሞ እቲ ማዕጾ ዓጽዩ ይድቅስ። ኣብ ዝቕጽሉ መዓልታት ንትምህርቲ ክኸይድ እንከሎ ንኪቦ ሓደ ሓደ ግዜ ይርእዩ፣ ግን ድማ ፈጺሞም ኣይዘራረቡን። እቶም መንጎኦም ዝነበረ ሓያል ፍቕርን ቅርርብን ናብ ሓያል ርሕቀትን ጽልእን ተቐይሩ እዩ። ሓደ ምሸት ድማ ኣዲኡ ንኩለን ዝኾነት ኣማንዳ፣ "እዛ ዓሳኻ እኮ ኣይሞተትን፣ ንምንታይ ኢኻ ረሲዕኻያ?" ኢላ ናብ ክፍሉ ትመጽእ እሞ እቲ ፊልም ክጅምር እንከሎ ሓሲቦሞ ዝነበሩ ውጥን ተቃልዐሉ። "ፈጺምና ኣይደኸናን፣ ንስኻ ህይወት ንኽትላመድን ደገ ንኽትወጽእን ኢልና ኢና ከምኡ ጌርና" ኢላ ትናዘዘሉ። "ይፈልጥ እየ፣ ግን ንምንታይ ኢኹም ከምኡ ጌርኩም?" ኢሉ እንትሓታ፣ ኩሉ ስድራ ወዱ ህይወት ክነብረሉን ክጫወትን ክዘናግዕን ክበክን ክስሕቕን እዩ ዝደሊ። ንስኻ ግን ኣብ ገዛኻ ተዓጺኻ ትነብር ኣይኮንካን ነይርካ። ህይወትካ ከምኡ ኢሉ ክቕጽል ስለ ዘይደለና ድማ ኢና ከምኡ ጌርና ኢላ ንኩለን ተረድኦ። እዚ ክሰምዕ እንከሎ ኩለን ኣዒንቱ ይዕምት እሞ ዝሓለፉ ኩሎም ይዝክሮም። ምስ ዓርኩ ኪቦ ዘሕለፎም ጽቡቓት፣ ሕማቓትን ዘዘናግዑን ዘስሕቑን ግዜታት የስታውስ። ድሕሪ እዚ ኪቦ ዓርኩ ጥራይ ዘይኮነስ እታ ጽምዋ ዝተመልአት ትርጉም ዘይነበራ ህይወቱ ከለር ዝመልኣን ሕጉስትን ንኽትከውን ዝገበረ ሓደ ሰብ ከም ዝነበረ ይርድኦ። ድሕሪ እዚ ኣዲኡ ማእገሩ ትሕዞ እሞ እንድሕር ደኣ ናብ ትምህርቲ ቤት ክትከይድ ዘይደሊኻ ድሕሪ ሕጂ ኣይነገድደካን፣ ኣብ ገዛ ክትቅጽል ትኽእል ኢኻ ኢላ ትነግሮ እሞ ስምዒታዊ ኮይኑ እናበኸየ ነዲኡ ኣስጢሙ ይሓቑፋ። ንመጀመርያ ግዜ ድማ እቲ ናይ ስድርኡ ትኽክለኛ ፍቕሪ የስተማቕሮ። ኣብ ዝቕጽል መዓልቲ ኩለን ድፍረቱ ይእክብ እሞ ንሬሬ ንኽረኽባ እናጎየ ናብቲ ስራሓ ይኸይድ። ምስ ኪቦ ዝተፈላለዩሉ ምኽንያት ንሱ ስለ ዝነበረ ነገራት ንምስትኽኻል ኩሉ ነገር ተናዚዙ እቲ ሓቂ የፍልጣ። ሬሬ እዚ ኩሉ ግዜ ንኩቦ ፈጺማ ዘይተዛረበቶ ብዘይ ጥፍኣቱ ምዃኑ እውን ይርድኣ። ኩለን ቀጺሉ ናብ ናይ ኪቦ ገዛ ይኸይድ እሞ ንኹሉ ዝገበሮ ነገር ይቅርታ ሓቲቱ ምስ ሬሬ ደጊሞም ብሓደ ንክኾኑ ይልምኖ። ኪቦ ግን ገጹ ንኽሪኦ እኳ ፍቓደኛ ኣይነበረን። ኩለን ኣብቲ ኣፍ ደገ ጠጠው ኢሉ ይተርፍ እሞ ንዓይ ተቐጻዕካንስ ደሓን ብጥፍኣተይ ይበሃል፣ ሬሬክ እንታይ እያ ገይራካ? ንሳ እኮ ኩሉ ግዜ እያ ተፍቅረካ ነይራ። ዝተፈላለኹም እውን ብናተይ ጥፍኣት እዩ እምበር ናታ ኣይኮነን ኢሉ ንኸረጋግዖ ይሞክር። ኪቦ ድማ መጠረሻ እዚ ኩሉ ግዜ ንምንታይ ንሬሬ ፍቕሩ ከም ዘይተናዘዘላ ይነግር። ንሱ ይፈትየኪ እየ ኢልዋ እንድሕር ደኣ ኣይፈትየካን ኢላቶ ንኸይሓፍርን ንኸይዋረድን ፍርሓት ነይርዎ። ኩለን ብዛዕባኣ እንታይ እስኪ ይስምዐካ ንገረኒ ኢሉ ይሓቶ እሞ ኩለን ንሳ ናይ መጠረሻ ፍልይትን ፍጹም ዘይትድገምን ጓል እያ። ደፋር፣ ማንም ሰብ ተግባራ ዘይጽበዮን ብጣዕሚ ለዋህን እያ። ሰሓቓን ፍሽኽታኣን ከዓ ልክዕ ደርፊ እዩ ዝመስል። ንዘለኣለም ዘይምቁራጽ ተዝሰምዖ ደስ ምበለኒ ኢሉ ክዛረብ እንከሎ ኩለን ስልኩ የልዕላ እሞ እዚ ኩሉ ክዛረብ እንከሎ ሬሬ ብቪድዮ ኮል እናሰምዐቶን እናረአየቶን ከም ዝነበረት የጋልጾ። ሬሬ እዚ ኩሉ እናሰምዐት ድሕሪ ምጽናሕ ልዕሊ መጠን ስምዒታዊት ኮይና ምብካይ ትጅምር። እቲ ምሸት ንሱ ድማ ብሰንኪ ኩለን ተፈላልዮም ዝነበሩ ክልተ ፍቑራት ደጊሞም ብሰንኩ ይዕረቑ። ኩለን ፍርሓቱ ተጋፊጡ ኩሉ ነገር ትኽክል ብምግባሩ ብነብሱ ብጣዕሚ ይኾርዕ። እቲ ናይ ፕሮም መዓልቲ ክኣክል እንከሎ ድማ እቶም ክልተ ፍቑራት ብናይ ባዕሎም ሙዚቃ ንኽስዕስዑ ሄድፎኖም ይገብሩ እሞ ኣብ ማእኸል ከዋኽብቲ ደው ከም ዝበለት ወርሒ ልዕሊ ማንም ይደምቁ። ኩለን ናይቲ ፕሮም ንጉስ ተባሂሉ ይምረጽ እሞ እታ ንግስቲ ኣማንዳ ትኸውን። ከምቲ ኩሉ ሰብ ዝጽበዮ ድማ ማእኸል ስሕበት እቲ ምድላው ይቕየሩ። ኩለን ኣብ መድረኽ ኮይኑ ነቶም ክልተ ዝፈትዮም ኣዕርኽቲ ይእልሽ። ኣብ መጠረሻ ሬሬ ምስ ኪቦ ተሓቋቒፋ እናሳዕስዐት ይረኽባ። ልቡ ድማ ብሓይሊ ምውቃዕ ይጅምር። ግን ሕጂ ንዓኣ ብዝነበሮ ፍቕሪ ዘይኮነስ እቶም ክልተ ብሰንኩ ተፈላልዮም ነበሩ ፍቑራት ብሓደ ከም ዘለዉ ስለ ዝፈለጠ እዩ። ትኽክለኛ ፍቕሪ እንታይ ምዃኑ ከም ዝተምሃረና ነገረና ድማ እዚ ፊልም ይውዳእ። ሬሬ ኣብ መጠረሻ ምስ ኩለን ዶ ክትከውን ነይርዋ ወይስ ምስ ኪቦ ምዃና ትኽክል እዩ ነይሩ? እስኪ ሓሳብኩም ኣብ ኮመንት ኣካፍሉኒ። ብወገነይ ብዚ ፊልሚ ኣዝየ ስለ ዝተዘናጋዕኩን ዝተምሃርኩን ካብ 10 9 ወይ ክሓልፍ እየ። ንስኹም ከ ካብ 10 ክንደይ ትህብዎ ኣብ ኮመንት ጸሓፉለይ። ደጊምና ብኻልኦት ሰሓብቲ ፊልምታት ክሳብ ንራኸብ ቻናልና ሳብስክራይብ፣ ቪድዮታትና ላይክ ምባል ከይትርስዑ። ሰናይ ጻንሒት።